ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ለማዓንቲ መደበይ ዘልዕሎ ሕዚ ሕዚ እንዳተለመደ ዝመፅእ ዘሎ ናብ ከቢድ ናይ ጥዕና ፀገም ከእትው ዝኽእል ንናይ ደቂ ኣንስትዮ ብልዕትን ደቂ ኣንስትዮ ድማ ንመትሎ ብመልሓስክን ወይ ድማ ብኣፍክን ብምልሓስ ዝፍፀም ፆታዊ ርክብ ዘምፅኦ ሳዕቤናት ኣስፍሕ ኣቢልና ክንርኢ ኢና። ናይ ፆታዊ ርክብ ፊልምታት እንዳረኣኹም ነቲ ኣብቲ ፆታዊ ርክብ ፊልምታት ትርእይዎ ነገር ክትገብርዎ ድሌት ክተሕድሩ ትኽእል ኢኹም። ኮይኑ ግና ብመልሓስኩም ብኣፍኩም ንብልዕተን ምልሓስ እንታይ ዓይነት ሳዕቤን ከም ዘለዎ ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ብኣፍ ዝግበር ፆታዊ ርክብ ንዓኹም ምንም ዓይነት ጥቕሚ ከም ዘይብሉ ክትፈልጡ ኣለኩም። ተፈጥሯዊ እውን ኣይኮነን። ብፍላይ ድማ ኣብ ደቂ ኣንስትዮ ዝፈጥሮ ጸቕጢ ብጣዕሚ ከቢድ ዝበሃል እዩ። እቲ ቀዳማይ ጉድኣት ብኣፍ ዝፍጸም ፆታዊ ርክብ ድማ እንታይ እዩ? ንናይ ጉሮሮ ካንሰር ዘቃልዐኩም እዩ፣ ወይ ድማ ትሮት ካንሰር ንብሎ ማለት እዩ። ብኣፍ ፆታዊ ርክብ ትፍጽሙ እንተኾይንኩም ንትሮት ካንሰር ወይ ድማ ንናይ ጉሮሮ ካንሰር ክትቃልዑ ትኽእል ኢኹም። ክልተ ዓይነት ካንሰር ኣለዉ። እቲ ቀዳማይ ቤናይን ካንሰር ንብሎ እዩ። እቲ ካልኣይ ድማ ሜታስታቲክ ካንሰር ንብሎም እዮም። ብናይ ኣፍ ፆታዊ ርክብ ዝርከብ ካንሰር ድማ ሜታስታቲክ ካንሰር ንብሎ እዩ። ክትቆጻጸርዎ ዘይትኽእልዎ ከቢድ ካንሰር እዩ። እዚ ዝኾነሉ ምኽንያት እንታይ እዩ? ፆታዊ ርክብ ኣብ ትፍጽምሉ ግዜ ዝወፅእ ፈሳሲ ኣሎ። ካብ ክልቲኹም ፆታ ዝወፅእ ፈሳሲ ኣሎ። እዚ ኣብ ደቂ ኣንስትዮ ንፆታዊ ርክብ ዕግበት ንኽበጽሓ ዝሕግዘን ብልዕተን ራሕሲ ሃልይዎ መትሎ ናብ ብልዕተን ኣብ ዝኣትወሉ ግዜ ቃንዛ ንኸይስምዐን ዝገብር ፈሳሲ ኣሎ። ኣብ ደቂ ተባዕትዮ ድማ ከም ዝፍለጥ ናይ ዘርኢ ፍረ ፈሳሲ ወይ ድማ ስፐርም ከም ዘሎ ዝፍለጥ እዩ። ብኣፍ ፆታዊ ርክብ፣ ብመልሓስ ፆታዊ ርክብ ኣብ ትፍጽምሉ ግዜ ድማ ዝመሓላለፉ ብዙሓት ማይክሮ ኦርጋኒዝም ኣለዉ። እዞም ማይክሮ ኦርጋኒዝም ድማ ናይ ባዕሎም ከቢድ ጉድኣት ኣለዎም። ብፍላይ ኣብ ናይ ደቂ ኣንስትዮ ብልዕቲ ዝርከቡ ባክቴርያታት ኣለዉ። እዞም ባክቴርያታት ድማ ብኣፍ ፆታዊ ርክብ ኣብ ትፍጽምሉ ግዜ ናብ ኣፍኩም ናብ መልሓስኩም ብምእታው ጉድኣት የምጽኡ እዮም። ካብዚኦም ድማ ሂውማን ፓፒሎማ ቫይረስ ንብሎ ቫይረስ ክንጥቃዕ ንኽእል ኢና። እዚ ቫይረስ ድማ ዋርት ፎርም ይገብር እዩ። እዚ ዋርት ድማ ናብ ካንሰር ይልወጥ እዩ። ስለዚ ኣብ እዋን ፆታዊ ርክብ ኣብ ደቂ ኣንስትዮ ዘጋጥም እንታይ እዩ? ብኣፍክን ንመትሎ ኣብ ትጠብዋሉ ግዜ እዚ ሂውማን ፓፒሎማ ቫይረስ ንብሎ ናብ ኣፍክን ክኣቱ ይኽእል እዩ። እዚ ድማ ኣብ ጉሮሮኽን ካንሰር ከብጽሐልክን ዝኽእል እዩ። ስለዚ ኣብ ደቂ ኣንስትዮን ኣብ ደቂ ተባዕትዮን ብተመሳሳሊ ናብ ጉሮሮኹም እዚ ቫይረስ ብምእታው ናብ ናይ ካንሰር ሕማም የቃልዐኩም እዩ። እዚ ካንሰር ድማ እስካብ 85% ናይ ምቕታል ዓቕሚ ዘለዎ እዩ። ስለ ዝኾነ ነዚ ከቢድ ሕማም ከቃልዐኩም ዝኽእል ብኣፍ ዝፍጸም ፆታዊ ርክብ ዋላ እኳ ኣብ ዝተፈላለዩ ናይ ፆታዊ ርክብ ፊልምታት እንተረኣኹም ብፍጹም ክትሙክርዎ የብልኩምን። ኣብ መበል ካልኣይ ንሪኦ ድማ ጋንጊቫይትስ ንብሎ እዩ፣ ወይ ድማ ኢንፍላሜሽን ኦፍ ዘ ጋም ንብሎ እዩ፣ ወይ ድማ ብትግርኛ ቋንቋ ናይ ኩርምቲ ምቑሳል ንብሎ እዩ። እዚ ዝኾነሉ ምኽንያት እንታይ እዩ? ብኣፍ ወይ ድማ ብመልሓስ ፆታዊ ርክብ ኣብ ትፍጽምሉ ግዜ እቲ ከባቢ ማለት እውን ኩርምትኹም ኢንፍሌምድ ይኸውን እዩ። እዚ ማለት በርበረ ወይ ድማ ብጣዕሚ ይቐይሕ እዩ። ብጣዕሚ ዝቐይሐሉ ወይ ድማ በርበረ ዝመስለሉ ምኽንያት እንታይ እዩ? ባክቴርያ ስለ ዝኣትዎ እዩ። በርበረ ይመስል፣ ሽዑ ድማ ይቆስል። እዚ ቁስሊ ድማ ምግቢ ምብላዕ እስካብ ዝኣብየኩም ከብጽሐኩም ዝኽእል እዩ። ስለዚ ብኣፍን ብመልሓስን ዝፍጸም ፆታዊ ርክብ ከምዚ ዓይነት ሓደጋ ከብጽሐልኩም ስለ ዝኽእል ክትጥቀምሉ የብልኩምን። ኣብ መበል ሳልሳይ ንሪኦ ድማ ቀዋሚ ዝኾነ ሕማቕ ናይ ኣፍ ጨና ከቃልዐኩም ይኽእል እዩ። እዚ ዝኸውን ከመይ እዩ ክትብሉ ትኽእል ኢኹም። ብመልሓስ ወይ ድማ ብኣፍ ፆታዊ ርክብ ኣብ ትፍጽምሉ ግዜ ኣብ ብልዕቲ ከምኡ እውን ኣብ መትሎ ዝርከብ ባክቴርያ ናብ ኣፍኩም ብምእታው ኣብ ኣፍኩም ከባቢ ልክዕ ከምቲ ኣብ ብልዕትኽን ወይ ድማ ኣብ መትሎኹም ከባቢ እውን ተስማዕሚዕዎ ዝነብሮ ኣብ ኣፍኩም እውን ተስማዕሚዕዎ ክነብር ስለ ዘይኽእል ኣብ ኣፍኩም ከምኡ እውን ኣብ መልሓስኩም ኢንፌክሽን የምጽእ እዩ። እዚ ድማ ቀዋሚ ዝኾነ ክጠፍእ ዘይኽእል ስትረስ ወይ ድማ ጭንቀት ከምኡ እውን ሳይኮሎጂካል ማለት እውን ስነ ኣእምራዊ ጉድኣት ከብጽሐልኩም ዝኽእል ናይ ኣፍ ጨና ከቃልዐኩም ይኽእል እዩ። እዚ ዘጋጥመሉ ምኽንያት እንታይ እዩ? እዞም ባክቴርያታት ልክዕ ከም ኣብቲ ብልዕትኽንን ኣብ መትሎኹም ከባቢን ተስማዕሚዕዎ ዝነብሮ ኣብ ኣፍክን ከምኡ እውን ኣብ መልሓስኩም ከባቢ ተስማዕሚዕዎ ክነብር ስለ ዘይኽእል ኣብ ኣፍክን ከምኡ እውን ኣብ መልሓስኩም እውን ኢንፌክሽን ብምፍጣር ቀዋሚ ናይ ኣፍ ጨና ከቃልዐኩም ዝኽእል እዩ። ብዙሕ ዓይነት ናይ ኣፍ ጨና ኣሎ። ካብ ጨጓራ ዝመጽእ፣ ካብ ጨጓራ ዝለዓል ናይ ኣፍ ጨና ኣሎ። ከምኡ እውን ብሰንኪ ስኒ ዝለዓል ናይ ኣፍ ጨና ኣሎ። ኮይኑ ግና እዚ ፍልይ ዘብሎ እንታይ እዩ? ብጣዕሚ ዘጽልእ፣ ቀዋሚ ዝኸውን፣ ዓርሰ እምነትኩም ዝጎድእ፣ ስነ ኣእምራዊ ጉድኣት እውን ከብጽሐልኩም ዝኽእል ሕማቕ ናይ ኣፍ ጨና ምዃኑ እዩ። ስለ ዝኾነ ነዚ ሕማቕ ናይ ኣፍ ጨና ዘስዕበልኩም ሕማቕ ልምዲ ስለ ዝኾነ ፕሊስ ብኣፍ ወይ ድማ ብመልሓስ ዝፍጸም ጾታዊ ርክብ ከይትጥቀሙ ክሕብረልኩም ይደሊ። ኣብ መበል ራብዓይን ናይ መወዳእታን ንሪኦ ጉድኣት ብኣፍ ዝፍጸም ናይ ጾታዊ ርክብ ድማ ሳይኮሎጂካል ስትረስ ከጋጥመኩም ይኽእል እዩ። እዚ ድማ ስነ ኣእምራዊ ጭንቀት ማለት እዩ። ቅድም ኢለ ከም ዝሓበርኩልኩም ሕማቕ ናይ ኣፍ ጨና ብምፍጣር ዓርሰ እምነትኩምን ስነ ኣእምራዊ ጉድኣትን ክሕድረልኩም ዝኽእል እዩ። እዚ ድማ ኣብ ዕለታዊ መነባብራኹም ከቢድ ጸቕጢ ዘምጸልኩም እዩ። ካብዚ ብተወሳኺ ድማ ብምንም ዓይነት ሃይማኖት ዝፍቀድ ስለ ዘይኮነ ንነብስኹም ብምውቃስ ናብ ዘየድሊ ነገር ንኽትኣትዉ ክገብረኩም ዝኽእል እዩ። ነዚ ጾታዊ ርክብ ምስ ፈጸምኩም ማለት እውን ብኣፍ ወይ ድማ ብመልሓስ ጾታዊ ርክብ ምስ ፈጸምኩም ኣእምሮኹም ከም ዘጥፋእኹም ስለ ዝሕብረልኩም እዚ ድማ ስነ ኣእምራዊ ጸቕጢ ከሕድረልኩም ዝኽእል እዩ። እዚ ስነ ኣእምራዊ ጸቕጢ ድማ ኣብ ዕለታዊ ናብራኹም ጸቕጢ ብምሕዳር ናብ ዘየድሊ ወልፍታት ንኽትኣትዉ ክገብረኩም ዝኽእል እዩ። ስለ ዝኾነ ነዚ ብኣፍ ወይ ድማ ብመልሓስ ዝፍጸም ጾታዊ ርክብ እዞም ኣርባዕተ ከበድቲ ናይ ጥዕናን ስነ ኣእምራውን ጸገም ከም ዘስዕበልኩም ብምፍላጥ ካብዚ ሕማቕ ልምዲ ክትቁጠቡ ኣለኩም። ክድሕኑ ናብ ዘይኽእሉ ደረጃ ክበጽሕ ዝኽእል ሕማም እውን ከስዕበልኩም ይኽእል እዩ። ንኣብነት ካንሰር፣ ከምቲ ዝበልናዮ እቲ ካንሰር ድማ እስካብ 85% ናይ ምቕታል ዓቕሚ ዘለዎ ካንሰር ከትሕዘኩም ዝኽእል እዩ። ከምኡ እውን ከቢድ ናይ ኣፍ ጨናን ስነ ኣእምራዊ ጉድኣትን ከብጽሐልኩም ዝኽእል እዩ። ከምኡ እውን ካልኦት ጸገማት ካብ ዘምጽእ ሕማቕ ልምዲ ንነብስኹም ክተርሕቑ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን መደብና ቀልጢፉ ንኽበጽሐኩምን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በጺሑ ብዙሓት ኣሕዋትና ኣብ ከምዚ ዓይነት ሕማቕ ልምዲ ዘለዉ ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰሰናዩ ንኹላትና። የቐንየለይ።